እግዚኣብሔር ዝተመስገነ ይኹን። ሻሎም ዲኹሉ። ከመይ ቀኒኹም? ክብሪ ንኣምላኽ ይኹን። ንኣምላኽ ነመስግኖ ስለ ምሕረቱን ጸግኡን ሳህልኡን። እግዚኣብሔር ይመስገን። እምበኣር ናይ ሎማዓንቲ ትምህርተይ ወይ ከዓ ስብከት ኣገልግሎተይ ንኣምላኽ ሓንቲ ሓጉሶ፣ ንኣምላኽ ሓንቲ ሓጉሶ። እዚ ርእሲ እዚ ከምጽእ ከለኹ ኣብ ኣእምሮ ብዙሓት ዝመጽእ፣ ዋ፣ ፍረዝግራ እንታይ ሓሲብካ ኢኻ? ሰብ ዶ ንኣምላኽ ይሕግዞ እዩ ትብል ንክትለዓል ብግዲ እዩ። ብርግጽ እዩ፣ ኣምላኽ ካብ ሰብ ሓንቲ ጥራያ ካልእ ኣይደልን እዩ። ሓንቲ ይደሊ ክሕግዞ፣ እቲ ሰብ ሓንቲ ይደሊ ኣምላኽ ክሕገዝ። ሓንቲ፣ ንሳ ድማ ንኣምላኽ እሙን ሰብ ምዃን። ኣሕዋተይ፣ ካልእ ኩሉ ሕደግዎ። እሙናት እንድሕር ኮይንኩም፣ ኣምላኽ ብህይወትኩም ዓጊቡ፣ ዓሪፉ። ሰብ እሙንነት ሓዲጉ ኣገልግሎት የቐድም እዩ። ኣገልግሎት ግና ንእሙንነት ኣይትቕድማን እያ። እሙን ምስ ኮንካ እተገልግሎ ኣገልግሎት ኣብ ቅድሚ ኣምላኽ ዕዉት ይገብረካ። እሙን ከይኮንካ እተገልግሎ ኣገልግሎት ግና ኣብ ቅድሚ ኣምላኽ ዕዉት ኣይገብረካን። ጎይታና የሱስ ክርስቶስ ክዛረብ ከሎ ንሰለስተ ሰባት መክሊት ሂብዎም ከይዱ ይብለና። ኣብዞም ሰለስተ እዚኣቶም ክንርኢ ከለና፣ ኣታ እሙን ባርያ እያ ትብል እታ ቃል። ኣብ ሒደት ተኣሚንካ ኢኻ እሞ ኣብ ብዙሕ እንታይ ክገብረካ እየ? ክሸመካ እየ። እምበኣር ከም ክርስትያን ኣነ ንስኻትኩምን ነቲ ኣምላኽ ዝጸውዓና እሙናት ምስ እንኸውን፣ ብድሕሪኡ ዝመጽእ ወሰኽ ካብ እሙንነት ዝተላዕለ ይስከበር። እግዚኣብሔር ዝተመስገነ ይኹን። ኣሕዋተይ፣ እሙን ሰብ ንምዃን ካብ ኣምላኽ እንቕበላ ጸጋ ወይ ውህበት ኣይኮነትን። እሙን ሰብ ክትኸውን ካብ ኣምላኽ ሃረር ኣይትበል። ረድኤት ካብ ኣምላኽ እንቕበሎ ሃረር እንብሎ ክኸውን ይኽእል እዩ። እሙን ንምዃን ጸጋ ኣምላኽ ኣየድልየካን እዩ። እሙን ንምዃን ካብ ኣምላኽ ምቕባል ኣየድልየካን እዩ። እሙን ንምዃን ግና ካብ ውሽጢ ምምንጫው የድልየካ። ስለዚ ባዕሉ ካብ ውሽጠይ ክብገስ ይግባኣኒ። እሙን ንምዃን። ብዘይ እሙንነት ምግልጋል ድማ ኮንቲ እዩ። እሙን ብምዃንካ ግና ዕዉት ኣገልጋሊ ይገብረካ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። መበገሲ ጥቕስና እምበኣር ራእይ ምዕራፍ 2 ጥቕሲ 10። ራእይ ምዕራፍ 2 ጥቕሲ 10። ቃል ኣምላኽ ከምዚ ተጻሒፍልና ኣሎ። እንሆ ምእንቲ ክትፍተኑስ ዲያብሎስ ንገሌኻትኩም ናብ ቤት ማእሰርቲ ክድርብየኩም እዩ። 10 መዓልቲ እውን ጸበባ ክረኽበኩም እዩ እሞ፣ ነቲ ዝመጸካ መከራ ኣይትፍርሃዮ። ክሳዕ ሞት እሙን ኩን፣ ኣነ እውን ኣኽሊል ህይወት ክህበካ እየ። እምበኣር ኣሕዋተይ፣ እሙን ምዃንካ እተፍልጠካ ንፈተና ክትሰግሮ ከለኻ እዩ፣ ወይ ፈተና ከጋጥመካ ከሎ እዩ። ሓደ ፈተና ከይተዋሃብካ እሙን ኮይንካ ንዕኡ ክትሓልፎ ዘሎ ተኽእሎ ወይ እቲ ሰብ ክፈልጠካ ጸቢብ እዩ። ሓደ ተማሃራይ ንፉዕ ተኾይኑ ፈተና ክረአ ክኽእል ኣለዎ። ኣብ ኣምላኽ እሙናት እንበሃል ከኣ ተፈቲንና ምስ እንወጽእ እዩ እሙንነትና ኣብ ቅድሚ እግዚኣብሔር ብሩህ ዝኸውን። ሰብ ተፈቲኑ ከይወጸ ዘለዎ እሙንነት ኣብ ቅድሚ እግዚኣብሔር ቅቡል ክኸውን ኣይክእልን እዩ። ስለዚ እዛ ቃል እዚኣ ክዛረበና ከሎ እምበኣር፣ እንሆ ምእንቲ ክትፍተኑስ ዲያብሎስ ንገሌኻትኩም ኢልና። እምበኣር ከም ክርስትያን ሰይጣን ስጋና ኣተሓሳስባና ካብ ሓሳብ ኣምላኽ ውጽእ ኣቢሉ ክፍትነና ኣብ ዝጅምረሉ ነገር፣ ምስ ኣምላኽ ከባኣሰና ኣብ ዝጅምረሉ ኩነታት መከራ የጋጥም ኣሎ ማለት እዩ። ዘይደልዮን ዘይትደልይዎን ኣብ ህይወትና ይግለጽ ኣሎ ማለት እዩ። ሽዑ ከምዚ ኢሉ ቃል እግዚኣብሔር፣ ዲያብሎስ ገሌኻትኩም ናብ ቤት ማእሰርቲ ክድርብየኩም እዩ። 10 መዓልቲ ጸበባ ክረኽበኩም እዩ እሞ፣ ነቲ ዝመጸካ መከራ ኣይትፍርሃዮ። ስለዚ ኢሉ ሽዑ፣ ነቲ ዝመጸካ ዘሎ መከራ ኣይትፍርሃዮ። እምበኣር ክርስትያን፣ እምበኣር እቲ ናይ ኣምላኽ ሰብ ንመከራ ክስሕቆ እዩ ዘሎ። እስከ በሉ። ንመከራ ክርስትያን ክስሕቆ እዩ ዘሎ። እታ ሽማናዊት ሰበይቲ ከምዚ ወዳ ምስ መተ ናብ ሰብኣያ ምስ ከደት፣ ናብቲ ተኣማሚናትሉ ትኸዶ ዝነበረት ናይ ኣምላኽ ሰብ ኤልሳዕ ክትበጽሕ ኩሉ ደሓን ኢላቶ ንሰብኣያ። ሞት ወዳ፣ እቲ ሓደ ወዳ እትፈትዎ፣ ድሕሪ ክንደይ መቕጽዓ ዝተቐበለቶ፣ ደሓን ኢላቶ። እምበኣር፣ ንመከራ ከም ክርስትያን ብሰሓቕ ክንሓልፎ ይግብኣና። ሽዑ ከምዚ ኢሉ፣ መከራኻ ክብርትዕ ይኽእል እዩ። መከራኻ ኣዝዩ ከጽብበልካ ይኽእል እዩ። ንስጋኻ ኣዝዩ ውርደት ዘለዎ፣ ጭንቀት ዘለዎ፣ ልዕሊ ዓቕምኻ ስጋብ ዝኾነ ክፍትነካ ይኽእል። ግን ከምዚ ኢሉ፣ ክሳዕ ሞት እሙን ኩን። ብመከራ ሞት ዋላ እንተመጸ እሙን ኩን። ከም ክርስትያን እዚ ሕጂ ዘለናዮ ዘመን ኣዝዩ ክፉእ ዘመን እዩ። ጸረ ክርስቶስ ዝትንስኣሉን ዝመጻሉን ዘመን እሞ ኣነ ንስኻትኩምን እንድሕር ክሳዕ መወዳእታ፣ ክሳዕ ሞት ንጎይታ እሙናት ዘይኮንና፣ በቲ ዝመጽእ ዘሎ እንተኾነ ንንጠቕ ኣይንጸንሕን ኢና። ነቲ ዝመጽእ መከራ ግን ንምሕላፉ ኣዝዩ ጭንቂ ክኾነና እዩ። ስለዚ ኣነ ንስኻትኩምን ቃል ኣምላኽ ክጽሕፈልና ከሎ፣ ክሳዕ ሞት እሙን ኩን፣ ኣነ እውን ኣኽሊል ህይወት ክህበካ እየ። እምበኣር ኣኽሊል ህይወት ኣገልግሎትካ ኣይኮነን። እስከ ኣኽሊል ህይወት እትቕበለሉ ኣገልግሎት ኣይኮነን። ኣኽሊል ህይወት እትቕበለሉ እሙንነትካ እዩ። ኣብ ኣምላኽ እሙን ኮይንካ ጸኒዕካ ምስ ትነብር፣ ኣኽሊል ህይወት ተማቓሊ ትኸውን። ስለዚ ዕብራውያን 3:14 ክዛረብ ከሎ፣ ነታ መጀመርታ እሙንቶና ክሳዕ መወዳእታ ኣጽኒዕና እንተ ሒዝናያስ፣ ተማቐልቲ ክርስቶስ ኮይንና ኣለና። ስለዚ ተማቐልቲ እቲ ናይ ክርስቶስ ሃብትን ወረስትን ክንኸውን፣ እሙንቶና ክሳዕ መወዳእታ፣ ኣብቲ ክሳዕ ሞት ክብላ ከሎ ዮሃንስ፣ ኣብዚ ኸኣ ጸሓፊ ዕብራውያን ክዛረበልና ከሎ፣ እሙንቶና እዩ። እግዚኣብሔር ዝተመስገነ ይኹን። ክሳዕ መወዳእታ ኣጽኒዕና ክንሕዞ ይግብኣና እዩ። ስለዚ እሙንተይ ጨቢጠ ምስ ሓዝክዋ ኣይፍንዋን እየ ክብል ዘለኒ ነገር እዩ ማለት እዩ። እቲ እሙን ኣገልጋሊ ኣምላኽ ኣብነት ክንርኢ። እቲ እሙን ኣገልጋሊ ኣምላኽ ዳንኤል። ዳንኤል ኣብ ምዕራፍ 6 ክንሪኦ ከለና፣ ኣብ ዘመን ግዜ ንግስነት ዳርዮስ እዩ ዘሎ። ኣብዚ ግዜ እዚ፣ እዚ ንጉስ ዳርዮስ ዝበሃል ከባቢ 120 ዝኣኽሉ ሸመምቲ ንዕኡ ዝሕልዉን ዝከናኸኑን ምስ ገበረ፣ ዕዮ መታን ከይጽዕቆ፣ ስራሕ ኸኣ ኣዝዩ መታን ከይብርትዖ፣ ክቐለሉ መታን ኣብ ልዕሊ እዞም 120 ሰለስተ ሰባት ሸመምቲ ክገብር ደልዩ። ሓደ ካብዚኣቶም ዳዊት እቲ ንኣምላኽ ዝፈርህ፣ ሶሪ፣ ዳንኤል እቲ ንኣምላኽ ዝፈርህ እሙን፣ ንሱ ካብቶም ሰለስተ ተሓጽዩ። ካብቶም ሰለስተ ጥራይ ዘይኮነ ኸኣ፣ ካብቶም 120 ኣብቶም ሰለስተ፣ ካብቶም ሰለስተ እውን ንሱ ኣዝዩ ተፈታዊ ኮይኑ ቀሪቡ ኣብ ቅድሚ ንጉስ ዳርዮስ። እዚ ዘይተዋሕጠሎም እምበኣር፣ ንዳንኤል ገለ መኽሰሲ ክንረኽበሉ ኣለና ኢሎም። ስለዚ ከምዚ ኢሎም፣ እንተፈተሹ፣ እንተደለዩ ብስርሑ፣ ብዝተፈላለየ ነገር፣ ዳንኤል ኣብ ስርሑ እሙን እዩ። ብስርሑ መንቅብ ገለ እንታ ክንረኽበሉ ኣይንኽእልን ኢና። ስለዚ ነዚ ናይ ኣምላኽ ሰብ ዳንኤል ሓንቲ ነገር ኣላቶ ምኽንያት፣ እሳ ኸኣ ብናይ ኣምላኹ ጥራይ ኢና እንረኽበሉ ምኽንያት ኢሎም ሒዞማ ዘለዉ እምበኣር ብናይ ኣምላኹ እዩ። ስለዚ እቶም ሸመምቲ ከይዶም ንንጉስ ዳርዮስ ከምዚ ኢሎሞ፣ በዘን 30 መዓልቲ፣ በዛ ሓደ ወርሒ፣ እቶም 120 ዝሓረኻዮም ሸመምቲ ንኹን፣ እቶም ሰለስተ ፈላጣት ኣብ ልዕሌና ዘቐመጥካዮም ይኹኑ፣ ኩሉ ኣብ ትሕቴኻ ዘሎ ንዓኻ ጥራይ ተደይ ኮይኑ ስግደት፣ ንኻልእ ኣምላኽ ኮነ ንሰብ ክሰግድ ዝተረኽበ ናብ ኣፍ ኣናብስ ይደርበ ብምባል ኪዳን ክኣትወሎም ንንጉስ ዳርዮስ ተዛሪቦሞ። ንጉስ ዳርዮስ ከኣ ነቲ ሕጊ ዝሃቦ የማናይ ኢዱ ብምሃብ ሓቢርዎ። ድሕሪ እዚ ዳንኤል ይብለና፣ እዚ ሕጊ እዚ ፈሊጡ፣ እዚ ዝወጸ ሕጊ ፈሊጡ፣ ከም ማንም ሰብ ተነጊርዎ ከይትገብር ዝብል ንዳንኤል ትእዛዝ ተዋሂብዎ። ዳንኤል ግና ከም ቀደሙ ናብ ቤቱ ኸደ ይብለና። ናብ ቤቱ ምስ ከደ፣ ነቲ ዝተዋህቦ ሕጊ ኣይሓደጎን። ኣይሓደጎን። ሓደ ነገር ገይሩ። ኩሉ ግዜ ንኣምላኹ ኣብ መዓልቲ ሰለስተ ግዜ ዝጽሊ ዝነበረ፣ መስኮቱ ከፊቱ ናብ የሩሳሌም እትጥምት መስኮት ነይራቶ። ሕጊ ተዋሂቡ ናብ ቤቱ ምስ ከደ፣ ገዝኡ ከፊቱ፣ መስኮቱ ከፊቱ፣ ከም ልማዱ ንመዓልቲ ሰለስተ ግዜ ኣብ ቅድሚ ኣምላኽ እንታይ ገይሩ? ጸልዩ። ዳንኤል ዝብል ዘሎ ሕጊ ምድሪ ዋላ ይውጻእ፣ ሕጊ ነገስታት ዋላ ይውጻእ፣ ሕጊ መኳንንቲ ዋላ ይውጻእ፣ ንቓል ኣምላኽ ዝዕምጽ ስጋብ ዝኾነ ኣበደን እዩ። ትሪእዎ ኣለኹም? ምኽንያቱ እዚ ወፂኡ ዘሎ ንቓል ኣምላኽ ዝዕምጽ እዩ። ስለዚ ዳንኤል ኢሉ፣ ካብ ንሰብ ምእዛዝካ ንኣምላኽ ምእዛዝ ይሓይሽ ኢሎም ሃዋርያ። ዳንኤል እውን ቀጺሉ፣ እቲ ዘልመደኒ ንኣምላኸይ መስዋእቲ ኣየቋርጽን፣ ክስውኣሉ እየ፣ ክስውኣሉ እየ። ኣታ ግደፍ ከይትስውእ፣ ክስውኣሉ እየ። ግደፍ ክነግረልካ እየ፣ ሕጊ ወጺኡ፣ ሕጊ ክኣስረካ እዩ፣ መከራ ከምጻልካ እዩ። ይምጻእ፣ ንእግዚኣብሔር ግን ክስውእ እየ። ኣሜን። ክስውእ እየ ኢሉ። ምስዋእ ዝኽልክለካ ኣሎ። ስገሩ። ንሱ ሓደ መከራ ናይ ህይወትና እዩ። ክስውእ እየ። ስለዚ ዳንኤል እዚ ምስ ገበረ ናብ ንጉስ ከይዶም። ንጉስ ዳርዮስ ንዳንኤል ኣዝዩ ይፈትዎ ስለ ዝነበረ፣ እዚኣቶም ስም ዳንኤል ኣይነገርዎን። ሓደ ኣብ ማእኸልና ንዓኻ ዘይኮነ ንኻልእ ኣምላኽ ክሰግድ ከሎ ረኺብናዮ። ንስኻ ኸኣ ከምዚ ዝብል ኪዳን ኣቲኻልና ኢኻ። ስለዚ እዚ ሰብ እዚ ናብ ኣፍ ኣናብስ እንታይ ይገበር? ይደርበ። ንጉስ ድማ፣ ዋእ፣ እዚ ነገር እዚ ተገይሩ? እወ። መን እዩ ኸ ንሱ? ምጽዎ። ዳንኤል እቲ ኣይሁዳዊ። ንጉስ ሰንበደ። ንጉስ ማሕልኡ ብኸመይ ክመልሳ ተጣልዐ። ዳንኤል ኣብ ዓይኒ ንጉስ ዋላ ይእሙን። ራእይዎ፣ ንጉስ ንዘውፅኦ ሕጊ ስለ ዳንኤል ክብል ክፈትሖ ደልዩ። ሕጊ ግን ኣጽኒዑ እንድዩ እሞ ሒዝዎ፣ ማዕላ ኣጽኒዑ እንድዩ ሒዝዎ፣ ኣበደን ኢልዎ፣ እምቢ ኢልዎ። እግዚኣብሔር ዝተመስገነ ይኹን። እግዚኣብሔር ዝተመስገነ ይኹን። ስለዚ ኣብዚ ኩነታት እዚ እምበኣር እዚ ንጉስ ማሕላ ስለ ዘለዎ፣ ሕጊ ስለ ዘለዎ፣ ዳንኤል ከቕርብዎ ተገዲዱ። ዳንኤለይ፣ እቲ ብእሙንነት ተገልግሎ ኣምላኽካ ንሱ የናግፍካ እምበር ኣነስ ከናግፈካ ኣይክእልን። ናብ ኣፍ ኣናብስ ብሓዘን እዩ ተመሊሱ ንጉስ ንቤቱ። ድቃስ ዘይብሉ ሓዲሩ፣ ከይተደረረ ሓዲሩ፣ ጾሙ ሓዲሩ፣ ዝብላዕ ዝስተ ኩሉ ኣብዩ። እቲ ምስጢር እንታይ? ዳንኤል ብእሙንነት ኣብ ኣምላኽ ጥራይ ዘይኮነ፣ ኣብቶም ነገስታት ናይ ምድሪ ከይተረፈ ሞገስ ዝተዘርግሐሉ ሰብ እዩ ነይሩ። ስለዚ ዳንኤል እዚ ነገር እዚ ምስ ዝገበረ፣ ናብ ኣፍ ኣናብስ ምስ ኣተወ፣ ድቃስ ዘይብሉ ምስ ሓደረ ንጉስ ዳርዮስ ኣንጊሁ ናብ ኣፍ ኣናብስ ዘእተዎ ቦታ ኸይዱ፣ ዳንኤለይ፣ ዳንኤለይ፣ እቲ ተምልኾን ተገልግሎን ኣምላኽካስ ካብ ኣፍ ኣናብስ ዶ ኣናጊፍካ ይኸውን? ይኸውን ዶ? ኦ ንጉስ፣ ኣብ ቅድሜኻን ኣብ ቅድሚ ኣምላኸይን እሙን ኮይነ ተረኺበ እየ እሞ፣ ኣምላኸይ ኣፍ ኣናብስ ዓጽዩ፣ መተርኣስ ተጠቒመ፣ እነኹ ኣብ ልዕሊኦም ደቂሰ ኣለኹ። ቅሰን ንጉስ ዳርዮስ። እግዚኣብሔር ዝተመስገነ ይኹን። ኣፍ ጸላእትኹም ይዓብስ። እሙንነት ኣገልግሎትኩም ኣፍ ጸላእትኹም ዓዓብስ እግዚኣብሔር። ዋ! ውጻእ! ኣለኻ ብህይወት ውጻእ! ንሕጊ ዝሰዓርካ ዳንኤል ክትወጽእ ግባኣካ እዩ። ሕጊ ኣሎ ልክዕ። ግና 24 ሰዓት እቲናካ ክንስኻ ብህይወት ካብ ኣለኻ፣ ኣምላኽካ ንውግእኻ ካብ ተዋግአ ብህይወት ክትወጽእ ይግባኣካ እዩ። ንዑ ዳንኤል ኣውጽኦ ካብ ኣፍ ኣናብስ። ከመይ ጌርና ኢና ክነውጽኦ? ንዳንኤል ከውጽኦ ዝኽእል ሰብ ኣሎ ድዩ? የለን። የለን እስከ በሉ። ስሒቦም ከውጽእዎ እዮም። ጸላኢኻ ደፊኡ ዘእተወካ ስሒቡ ከውጽኣካ እዩ። ኣሜን። ስለዚ ስሒቦም መስ ኣውጽእዎ፣ ንጉስ ከምዚ ኢሉ፣ ኩሎም እቶም ንዳንኤል ናብ ኣፍ ኣናብስ ክኣቱ ኣለዎ ኢሎም ዝፈረዱ ኣምጽዎም። ደቆም፣ ኣንስቶም፣ ዓሌቶም ናብ ኣፍ ኣናብስ ኣእትውዎም። ትርእይዎ ኣለኹም እሙንነት? መጽሓፍ ቅዱስ ክዛረብ ከሎ፣ 120 ራእስታት ምስ ኣንስቶምን ደቆምን ቁጽሪ ተነገረናን እምበር፣ ልዕሊ 250 ንበሎም፣ ሰብኣይን ሰበይትን ጥራይ እዚ ቁጽሪ እዚ ዘሎ። መሬት ከይለገቡ ድማ ኣናብስ ንኣካላቶም እንታይ ገበርዎም? ተመገብዎም ይብለና መጽሓፍ ቅዱስ። ተቓባበልዎም። ቁልብ፣ ቁልብ፣ ቁልብ። ዳንኤል ዳታ ኮይኖም መተርኣስ ኩንዎ ዝብል ቃል ምስ ወጸ፣ እቲ ቃል ንኹሉ እዩ ዝእዝዝ እስከ በሉ። ኣብ ዳንኤል በጺሖም ተኣዚዞም። ነዚኦም ግና ሕጂ ኣስናንኩም ከፊትኩም ክትበልዑ ትኽእሉ ኢኹም ተባሂሎም። ትእዛዝ ኣምላኽ ምስ ወጸ፣ ንኣፍ ኣናብስ ዓቢሱ። ዋ! ስም ኣምላኽና ዝተመስገነ ይኹን። ስለዚ ንጉስ ዳርዮስ እንታይ ገይሩ ናብ ዝብል ቃል ክንመጽእ። ዳንኤል ካብቶም ኣብ ምርኮ ዘለዉ ሓደ እዩ። ኣብ ምርኮ ከሎ ብእሙንነት የገልግል እዩ ዘሎ እምበር፣ ዝገበሮ ነገር ወላ ሓደ የለን። ተማሪኹ ዝኸደ፣ ከምዚ ከምዚ ኣነ ንስኻትኩምን ቤት ኣምላኽ ከፊትና እነገልግሎ ዘለና ኣገልግሎት ኣይኮነን። ግን ኣብታ ናብርኡ ንምድሪ ናይ ንጉስ እሙን፣ ኣምላኹ ዝበሎ ኸኣ እሙን ኮይኑ ይመላለስ ስለ ዘሎ፣ ዳንኤል ድሕሪ እዚ ኩሉ እዚ ምስ ሓለፈ፣ ንጉስ ከምዚ ኢሉ ኣዊጁ፣ ክንደይ ጥዕም ወደይ። ምዕራፍ 6 ካብ 25። ድሕሪ እዚ ንጉስ ዳርዮስ ነቶም ኣብ ኵላ ምድሪ ዝነብሩ ኵላቶም ኣህዛብን ወገናትን ቋንቋታትን ከምዚ ኢሉ ጸሓፈ፣ ሰላም ይብዝሓልኩም። ሻሎም ክብል ጀሚሩ። ሻሎም ክብል ጀሚሩ። ሰላም ዘለዎ ሰብ ሰላም እዩ ዝህበካ። ዳንኤል ሰላም ኣለዎ። ሰላም ከኣ ከማቕሎ ጀሚሩ። ኣምላኽ ዳንኤል ንዘለኣለም ዝነብር ህያው ኣምላኽ እዩ። መንግስቱ ኣይክትጠፍእን እያ፣ ግዝኣቱ እውን ክሳዕ መወዳእታ ክቐውም እዩ እሞ፣ ኣብ ኩሉ ግዝኣት መንግስተይ ኣብ ቅድሚኡ የንቀጥቅጥን ይፈርህን ኢለ እእዝዝ ኣለኹ። ዋው! እዚ ዘይፈልጥ፣ እዚ ዘየምልኾ ዝነበረ ንሱ ተለይ ኮይኑ፣ ልዕሊኡ ልዕልና ዘለዎ ኣምላኽ ከም ዘየለ ዝሓስብ ዝነበረ ንጉስ ዳርዮስ፣ ብህይወት እሙንነት ናይ ዳንኤል ንኣምላኸይን ንኣምላኽኩምን ክግዛእ ጀሚሩ። ስለዚ እሙን ኮይነ ክመላለስ ከለኹ፣ ንከባቢየይ ኣብ ኣምላኽ ንክውከሉ ይገብሮ። ብዙሕ ሰብ ኣገልግሎትና ንሰባት ናብ ኣምላኽ ዘምጽኦም ኮይኑ ይስምዓና። እሙንነትና ጥራይ ግና፣ ህይወትና ጥራይ ግና ንሰባት ናብ ኣምላኽ ከነምጽኦም ዘኽእል መለኮታዊ ሓይሊ ዘለና ሰባት ኢና። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ስለዚ በዚ ነገር እዚ ንሕና ኸኣ ኣዚና ክንብርትዕ፣ እሙንቶና ኣብ ቅድሚ እግዚኣብሔር ከነቐውም ይግብኣና። እሙን ኣገልጋሊ ንእሙናት ሰብ ሕድሪ የውርስ። ኣብ መወዳእታ እምበኣር፣ እሙን ኣገልጋሊ ንእሙናት ሰብ ሕድሪ የውርስ። እሙን ኣገልጋሊ ከይኮንካ፣ እሙን ዘለዎ ሕብረተሰብን ወለዶን ከተጥሪ ትኽእልን ኢኻ። ዓማጺ መራሒ ዓማጺ ሕብረተሰብ ይፈጥር። እሙን ኣገልጋሊ እሙን ዝኾነ ምእመን ይወልድ። ስለዚ መጽሓፍ ቅዱስ ክዛረበና ከሎ እምበኣር፣ ጎይታና የሱስ ክርስቶስ ናይ መወዳእታ ምስንባቱ ምስ ኣኸለ፣ ዝሓደጎ ለበዋ እንድሕር ነይሩ ኮይኑ፣ ብዛዕባ እሙንነት እዩ። ነቶም ዝሓደጎም 11 ምስተን ብገንዘብን ብኻልእን ዘገልግልኦ ዝነበራ ኣንስትን ብእሙንነት ክሓቕፈሉ ዝኽእል ኣገልጋሊ ድዩ? ስለዚ ዮሃንስ ምዕራፍ 21 እንድሕር ኬድና፣ ብዛዕባ ጴጥሮስ ክዛረቦ ከሎ ንርኢ። ጴጥሮስ፣ ተፍቅረኒ ዲኻ? እወ ጎይታ፣ የፍቅረካ። ተፍቅረኒ እንድሕር ኮንካ፣ ዕያውንተይ ኣብልዕ። ደጊሙ፣ ጎይታ፣ ተፍቅረኒ ዲኻ? ብምባል ሓቲትዎ። እወ ጎይታ፣ የፍቅረካ እየ። ተፍቅረኒ እንድሕር ኮንካ፣ ኣባጊዐይ ሓሉ። ኣብታ ካልኣይቲ ሓሉ ይብሎ። ሳልሰይቲ፣ ጴጥሮስ ተፍቅረኒ ዲኻ? ኢልዎ። ተጠራጢሩ፣ እዋይ እንድዕለይ፣ ከምዘን ዝሓለፈት ግዲ ሕጂ ኸኣ ክፍተን እዩ። ጎይታ፣ ኣነ ከም ዘፍቅረካስ ንስኻ ትፈልጥ ኢኻ። ንስኻ ትፈልጥ ኢኻ። ትፈልጥ ኢኻ እዛ ልበይ፣ ትፈልጥ ኢኻ እዛ ውሽጠይ፣ ትፈልጥ ኢኻ እዛ ህይወተይ ኢልዎ። በል፣ ኣባጊዐይ ኣብልዕ። ብዛዕባ እንታይ እዩ ዝህቦ ዘሎ እንድሕር ክንብል ኮይና፣ ብዛዕባ እተን መጓሰ፣ ብዛዕባ እታ ሕብረት፣ ንሱ ክገብሮ ዘለዎ ድሕሪ ጎይታ እዩ ዝዛረብ ዘሎ። ኣነ ከለኹ ንዓኻን ነሕዋትካን ነቲ መጓሰን ተኸናኺነ ጽቡቕ ገይረ ዝዕንግሎ ዝነበርኩ መጓሰ እዩ። ሕጂ ግና ካባኻትኩም ይፍለ ኣለኹ። ክሳብ ሓይሊ መንፈስ ቅዱስ እትቕበሉ፣ ሓይሊ መንፈስ ቅዱስ ምስ ተቐበልኩም፣ መታን እቲ መጓሰ ከም ድሌቱ፣ ከም ዘመን መሳፍንቲ፣ ከም ባህሊ ሰብ መታን ከይከይድ፣ ከም ኣቦ ኴንካ ክትምግብ፣ ክትሕሉ ይእዝዘካ ኣለኹ። ንዓይ ተፍቅረኒ እንተ ኾይንካ፣ እሙን ኣገልጋሊ ኩን እዩ ዝብሎ ዘሎ። ራእይዎ። ንምንታይ እንድሕር ክንብል ኮይና፣ ጎይታ ምስ ተንስአ፣ ኩሉ እቲ ዝተዛረቦን ዝተማሃሮን ቃል ኣምላኽ ተረሲዑ፣ ናብ ዕዮና ብምኻድ ብምባል መሪሕዎም ምስ ከደ፣ ኩላቶም ስዒቦሞ እዮም። ጎይታ ከም ብሓድሽ ን40 መዓልቲ ከእክቦም ተገዲዱ። ስለዚ እሙን ኣገልጋሊ ይደሊ ኣሎ። ከጽንዖም ዝኽእል፣ ኣጽኒዑ ክምህሮምን ክምግቦምን ዝኽእል። ስለዚ ኣብ ኩሉ መንፈሳዊ ኣገልግሎት ኣብ ግብረ ሃዋርያት እንድሕር ርኢና፣ ጴጥሮስ ሓለፋቶም ካልኦት ሃዋርያ ናይ ምዝራብን ናይ ኣገልግሎት ዝተፈላለየ ነገርን ቀዳምነት ክህብ ከሎ እንሪኦ። ትም ኢሉ ኣይኮነን። ጎይታ ዝሃቦ ሓደ ዓቢ ተልእኾን ትእዛዝን ነይርዎ። ስለዚ ነዚ ነገር እዚ ጴጥሮስ ክገብር ከም ዘለዎ ተዛሪብዎ። እንታይ እዩ ክገብር ዘለዎ ጴጥሮስ? እሙን ኣገልጋሊ ኮይንካ ክትስዕብ ተኾይንካ፣ ዕያውቲ ክትምግብ፣ ኣባጊዕ ክትሕሉ፣ ብድሕሪኡ ኣባጊዕ ክትምግብ እንድሕር ኮይንካ፣ ስጋኻ ዝቐተልካ፣ ንስጋኻ ድማ ንኣምላኽ ክቡር ቅዱስን መስዋእትን ጌርካ እተቕርብ፣ ነታ ማሕበርን ንመንፈስ ቅዱስን እሙን ኣገልጋሊ ኮይንካ ክትኸውን መጀመርታ ይጽውዕ። ሰብ ንስግኡ እሙን ከይኮነ፣ ንማሕበር ኣምላኽን ንኣሕዋቱን ንመንፈስ ቅዱስን እሙን ክኸውን ኣይክእልን እዩ። እምበኣር እሙንነት መጀመርታ ኣብ ስጋ እዩ። ኣነ ንስጋይ ንኣምላኽ ብእሙንነት ናይ ምቕራብ ተኽእሎ ሓይሊ ክህልወኒ ይግብኦ። ብስጋይ ንኣምላኽ እሙን ከይኮንኩ፣ ብኻልእ ንኣምላኽ ከሐጉሶ ኣይክእልን። ስለዚ ምሳሌ 13:17 ክዛረብ ከሎ፣ ረሲእ ልኡኽ ኣብ እከይ ይወድቕ ኢልዎ። ዝሓለፈ ኣንቢበልኩም ነይረ። እሙን መልእኽተኛ ግና ጥዕና እዩ። ሓደ እሙን መልእኽተኛ እንድሕር ኣሎ፣ ጥዕና እዩ ዘምጻልካ። ኣብታ ማሕበር ጥዕና እዩ ዘምጻልካ። ኣብቲ ሕብረተሰብ ጥዕና እዩ ዘምጻልካ። ኣብታ ምድሪ ጥዕና እዩ ዘምጻልካ። ኣብታ ሃገር ጥዕና እዩ ዘምጻልካ። እሙን ዝኾነ መልእኽተኛ ይፍጠረልና። ብመንፈሳውን ምድራውን እሙናት ዝኾኑ ኣገልገልቲ እግዚኣብሔር ይፍጠረልና። ምኽንያቱ እሙን ንስጋኻ ኣይኮነን። እሙን ነቲ ንስኻ እትስዕቦ ኣገልግሎትካ ኣይኮነን። እሙንነት ነቲ ንስኻ እትርእዮ ራእይ ኣይኮነን። እሙን ምዃን ንኣምላኽ ምንባር። ንኣምላኽ ምንባር። ንኣምላኽ ምንባር ከ እንታይ እዩ? ብዙሕ ግዜ ንኣገልግሎትና ክንጥምት ክንብል ንብዙሕ መጓሰ ሴርና እንጓዓዞ ማእለያ ዘይብሉ እዩ። መጽሓፍ ቅዱስ ክዛረብ ከሎ ግን ንሓውኻ ስጋ ምብላዕ ዝዕንቅፎ ካብ ኮነስ ሓምሊ ምስኡ ምብላዕ እዩ። ስለምንታይ እንድሕር ክንብል ኮይና፣ ኣገልግሎተይ ምስ ሓወይ እስከ በሉ፣ ኣገልግሎተይ ምስ ሰብ እዩ። ንኣምላኽ ከገልግሎ ከለኹ ምስ ሰባት እዩ። ምስ ሰባት እዩ። ስለዚ እሙንነት ኣምላኽ ይደሊ። ስለዚ እዚ ናይ ኣምላኽ ሰብ ጳውሎስ እሙን ኣገልጋሊ ኮይኑ፣ እሙናት ሰብ ሕድሪ ኸዓ ኣብ ትሕቲኡ መሰፍረየ፣ ንማሕበር ክመርሑ፣ ንማሕበር ክኣልዩ፣ ከዕብዩ ከም ዝኽእሉ ስለ ዝተኣማመነሎም፣ ኣብ ማሕበር ሓዲግዎም ክመርሑ ስልጣን ሂብዎም ኣብ ዝተፈላለየ ኣገልግሎታት ክኸይድ ከሎ ትምህርቱን ማዕድኡን ከኣ ከምዚ ኢሉ ጽሒፉ። ሓደ ካብኣታቶም ጢሞቴዎስ ምዕራፍ 2 ጥቕሲ 2። ካልኣይ ጢሞቴዎስ ኣብ ምዕራፍ 2 ጥቕሲ 2 እንድሕር ኬድና፣ እዚ ኣብ ቅድሚ ብዙሓት ምስክር ካባይ ዝሰማዕኻዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም። ዓንተው ኢለኩም፣ እሙን ኣገልጋሊ ናብ እሙናት ሰብ ሕድሪ እንታይ ይገብር? የውርስ። ጎይታና የሱስ ክርስቶስ ሓደ ካብቲ ዝገበሮ ነገር ኣውሪሱ ይኸይድ። ኣብ ኣብዚ ጳውሎስ ክዛረብ ከሎ ኸኣ፣ እሙን ኣገልጋሊ ገይረ ንዓኻ የዕብየካ እየ። ኣብታ ማሕበር ከኣ ብዙሓት ምእመን ኣለዉኻ፣ ሕጂ ኣገልጋሊ ኮይንካ ኣለኻ። እምበኣር ትም ኢልካ ንስኻ ከይትጓዓዝ። ሰብ ናቱ ራእይን ናቱ ዕላማን ጥራይ ተኸቲሉ እንድሕር ዝኸይድ ኮይኑ፣ ነቲ ዝመጽእ ወለዶ ጽቡቕ ዝኾነ ነገር ምሕደራ ኣየቕምጠሉን እዩ። ምሕደራናን ኣካይዳናን ክጽብቕ፣ ነቲ ዘሎ ወለዶ ምስ እንጓዓዞ ሒዝናዮ ምስ ቃል ኣምላኽ ክንከይድ ከለና እዩ እቲ ዝበለጸ። እያሱ ከምቲ ሙሴ ዝሓደገ ሓዲጉ ነይሩ ተትኸውን፣ ደቂ እስራኤል ከም ባህ ዝበሎም ዘመን መሳፍንቲ ክጓዓዙ ኣይምረኣናዮምን። ስለዚ ኣብዚ ንእሙናት ሰብ ሕድሪ ሃቦም። እንታይ ክገብሩ? ንስኻ ከምታ ኣነ ንዓኻ ሕድሪ ዝሃብኩኻ፣ ንስኻ ኸኣ የዕብዮም፣ ሕድሪ ኸኣ እንታይ ግበር? ሃቦም ኢኻ። ንሳቶም ከኣ ሕድሪ ካባኻ ጽቡቕ ነገር ተተቐቢሎም፣ ነቲ ዝመጽእ ወለዶ እንታይ ክገብሩ እዮም? ጽቡቕ ነገር ሕድሪ ከውርሱ እዮም። እንዳተወራረሰ እቲ ጽቡቕ ሰረት ኣምላኽ መታን ክቕጽል ኣብቲ ወለዶ፣ እምበኣር፣ ነቲ ንስኻ ካባይ ዝተቐበልካዮን ዝተማሃርካዮን ጽቡቕ ናይ ክርስቶስ ቃል፣ ናይ ክርስቶስ ሓሳብ፣ ናይ ክርስቶስ ትምህርቲ፣ ከምቲ ገሊኣቶም ንዓይ ይኹን ንቃል ኣምላኽ ክጻብኡ፣ ንጥቕሚ ርእሶም ክብሉ ዝሰብኩ፣ ከምኣታቶም መታን ከይበዝሑ እሞ፣ ሓሳብ ኣምላኽ ከይቁረጽ፣ ሓሳብ ኣምላኽ ኣብ ዕላምኡ ክበጽሕ እሙናት ሰብ ሕድሪ የድልዩ። እሙናት ሰብ ሕድሪ ኸኣ ትም ኢልካ ተጸቢኻ ዝመጹ ኣይኮኑን፣ መልሚልካ እተምጽኦም እዮም እስከ በሉ። የሱስ ክርስቶስ ክምልምል ኣገዲድዎ እዩ፣ ክምህር ኣገዲድዎ እዩ፣ ክምዕድ ኣገዲድዎ እዩ፣ ክሰብኽ ግዜ ክወስድ ምስኣቶም ኣገዲድዎ እዩ። ንሕና ኸኣ ከም ድሌትና እንዳበልና ክንጓዓዝ ጸኒሕና፣ ሰብ ሕድሪ ኣለውኒ ንብል እንድሕር ኣለና ንጋገ ኣለና። ሰብ ሕድሪ ብሓቅነትን ብእሙንነትን ብቕድስናን ብትኽክል ቃል ኣምላኽ ንስጋኻ ቀቲልካ ንኣምላኽ ብምግዛእ እትገብሮ መንፈሳዊ ኣገልግሎት ተማቐልቲ እቲ ኣምላኻዊ ባህሪ ኮይኖም መታን ንሳቶም ከኣ ክዓብዩ ኣብነታዊ ሰብ ኮይንካ እሙናት ሰብ ሕድሪ ከተውርስ ይግበኣካ። እምበኣር ኣነ ንስኻትኩምን የሱስ ክርስቶስ ኣብ ዘመኑ እሙናት ሰብ ሕድሪ ውሑዳት ኣድልዮሞ። ከም ዘመንና እንድሕር ኮይኑ፣ እዞም 7000 ዝነበሩ ዝሰዓብዎ፣ ኖ፣ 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 ተጋግየ፣ ተጋግየ፣ ደሓን ንዑ፣ ንዑ። ቧእ፣ እስኻትኩም ምተባህለ ነይሩ። ዮሃንስ ዝተሰብከ ስብከት፣ ስጋይ ተደይበሊዕኹም፣ ደመይ ተደይሰቲኹም ዝብል ትምህርቲ ምስ ሃቦም ንድሕሪት ዝተመልሱ ስለምንታይ እንድሕር ክንብል ኮይና፣ ትኽክል ዝኾነ ደቂ መዛሙርቱ ሰብ ሕድሪ ክቕበሉ ዝኽእሉ ክምልምል ሓናፊጹ ክኸይድ ኣይደለየን። ዝተመልመለ ወለዶ የድልየና ኣሎ። ዝተመልመለ ምእመን የድልየና ኣሎ። ዝተለወጠ ኣገልጋሊ የድልየና ኣሎ። ዝተለወጠ ኣገልጋሊ ዝተለወጠ ምእመን ስለ ዝገብር እግዚኣብሔር ዝተመስገነ ይኹን። ስለዚ ኣታ እሙን ባርያ ይብል፣ ኣብ ሒደት ተኣሚንካ ኢኻ እሞ ኣብ ብዙሕ እንታይ ክትገብር ኢኻ ይብል፣ ክትሽየም ኢኻ። ብውሑድ ተኣመኖ፣ ብብዙሕ ነገር ኣምላኽ ክሸመኩም። ኣምላኽ እስራኤል ይባርኩም። ተባረኹ ንበረከትኩም።